ኦ እግዚኣብሔር ንጽውዖ ኣለና ንስምካ። ሃሌሉያ። ሃሌሉያ። እስኪ ሓደ ክፍሊ ካብ መጽሓፍ ቅዱስ ከንብበልኩም እየ እሞ፣ ኣሕዋተየ፣ ንስኻትኩም ንሓርነት ጽዉዓት ኢኹም እሞ፣ ንሓድሕድኩም ብፍቕሪ ተገዛዝኡ እምበር፣ ነቲ ሓርነትሲ ንስጋ ምኽንያት ኣይትግበርዎ። ማለት ኩሉ እቲ ሕጊ ብጻይካ ከም ነፍስኻ ኣፍቅር ብትብል ቃል፣ ሓንቲ ቃል ይፍጸም እዩ። ንሓድሕድኩም እንተ ተናኸስኩም፣ ተበላዕኩም ግና ንሓድሕድኩም ከይትጠፋፍኡ ተጠንቀቑ። ኣነስ ብመንፈስ ተመላለሱ እሞ ትምኒት ስጋ ኣይክትፍጽሙን ኢኹም እብለኩም ኣለኹ። ስጋ ነቲ ምስ መንፈስ ዝጻረር ይምነ፣ መንፈስ እውን ነቲ ምስ ስጋ ዝጻረር እዩ ዝምነ። ነቲ ትደልይዎ ምእንቲ ከይትገብሩ እዚኣቶም መጻርርቲ እዮም። ብመንፈስ ተተመራሕኩም ግና ትሕቲ ሕጊ ኣይኮንኩምን። እቲ ግብሪ ስጋ ግሁድ እዩ። ንሱ ኸኣ ምንዝር፣ ርኽሰት፣ ዕብዳን፣ ኣምልኾ ጣኦት፣ ጥንቆላ፣ ጽልኢ፣ ባእሲ፣ ቅንኢ፣ ቁጥዓ፣ ሻራ፣ ምፍልላይ፣ ዝርግርግ፣ ቅንኣት፣ ቅትለት፣ ስኽራን፣ ጓይላ፣ ከምዚ ዝኣመሰለ ካልእ እውን እዩ። እቶም ከምዚ ዝኣመሰለ ዝገብሩ መንግስቲ ኣምላኽ ከም ዘይወርስዋ፣ ከምቲ ቀደም ዝበልክዎ ኣቐዲመ እብለኩም ኣለኹ። እቲ ፍረ መንፈስ ግና ፍቕሪ፣ ሓጎስ፣ ዕርቂ፣ ዓቕሊ፣ ለውሃት፣ ሕያውነት፣ እምነት፣ ህድኣት ይኣኽለኒ ምባል እዩ። እቶም ናይ ክርስቶስ ዘበሉ ኸኣ ነቲ ስግኦም ምስ ናይ ፍትወቱን ትምኒቱን ሰቒሎምዎ እዮም። ህይወት መንፈስ ተልያትናስ ብመንፈስ ከኣ ንመላለስ። ንሓድሕድና ብምትሕርራቕን ብምቅናእንሲ ውዳሴ ከንቱ ኣይንድለ። ጎይታ፣ ስለዚ ኣጋ ምሸት ነኽብረካ ኣለና። ነፍሲ ወከፍና ዝኣከብካና ንስኻ ኢኻ። ማንም ኣብ ማእኸልና ክምካሕ ዝኽእል የለን። ንስኻ ፈቒድካ ግና ክንእከብ ናብዚ ቦታ እዚ ኣምጺእኻና ኣለኻ። ወእግዚኣብሔር፣ የዒንቲ ነፍሲ ወከፍና እግዚኣብሔር ናባኻ ይጥምታ ኣለዋ። እግዚኣብሔር ንዓና ዝኸውን ቃል ሃበና። እግዚኣብሔር ካብ ጉዳጉድና ዘውፅእ፣ ካብ ክሳራ ዘውፅእ፣ ካብ ሕማም ዘውፅእ፣ እግዚኣብሔር ካብ ጭንቀት ዘውፅእ ቃል ክትልእኸልና እግዚኣብሔር ሓንቲ ቃል ተዛረብ፣ ንሕና ኸዓ ንፍወስ። ሓንቲ ቃል ተዛረብ፣ ንሕና ኸዓ ንወፅእ። ሓንቲ ቃል ተዛረብ፣ ንሕና ኸዓ ንሕደስ። እግዚኣብሔር ቃልካ ተዛረብ። እግዚኣብሔር ቃልካ ምሳኻ እዩ ዘሎ፣ ተዛረበና። እግዚኣብሔር ክንወፅእ ከለና እግዚኣብሔር ነፍሲ ወከፍና ተሓዲስና ክንወፅእ፣ ተሓጒስና ክንወፅእ፣ ዓሪፍና ክንወፅእ፣ ሰላምና ውሒዙ ክወፅእ እግዚኣብሔር ንብዙሓት ክንከውን ክንተርፍ ነዚ ዝኸውን ቃል ክትልእኸልና እግዚኣብሔር ቃሉ ልኢኹ ፈወሶም፣ ካብ ጉድጓድ ጥፍኣቶም እውን ኣናገፎም ተባሂሉ እሞ ካብ ጎዳጉድና ዘውፅእ ቃል እግዚኣብሔር ምሳኻ ስለ ዘለካ ቃልካን መንፈስ ቃልካን ኣብ ማእኸልና ኣፍስሶ። ወእግዚኣብሔር ንስኻ ኣይትከልከል፣ መንፈስካ ነዚ ቦታ ይቆጻጸሮ። ብጎይታ ብየሱስ ክርስቶስ ስም እግዚኣብሔር ተቆጻጸረና። ካባኻ ዝኾነ እግዚኣብሔር ኩሉ ኣይትኸልክለና። እግዚኣብሔር ኣቦ፣ ኣቦ ብርሃናት፣ ምምልላስ ጸሎት ዘይብልካ ምንጪ ኩሉ ሰናይና ንስኻ ኢኻ። ክብሪ ዝግባእካ እውን በይንኻ ኢኻ። በቲ ተፍቅሮ ወድኻ ብስም የሱስ ክብሪ ንበካ። ኣሜን። እሺ፣ እግዚኣብሔር ይመስገን። ጎይታ ባርኩም። ጎይታ ባረኽ። እንኳን ደሓን መጻኹም። ክብሪ ንኣምላኽ ይኹን። ሎማዓንቲ ሕጽር ዝበለ ቃል ክንካፈል ኢና። ምናልባት ዝመጽእ ዘሎ ሰሙናት ጽቡቅ ጌርና ስለ እንመሃሮ፣ ግን ሎማዓንቲ ንእሽተይ መእተዊ ክህበኩም እየ። ክብሪ ንኣምላኽ ይኹን። እቲ ዝሓዝክዎ ኣርእስቲ ኣብ ልዕሊ ሓጢኣት ብዓወት ምንባር ዝብል እዩ። እዚ ኣርእስቲ እዚ ክንመሃሮ ክንቅኒ ኢና ከም ፍቃድ ኣምላኽ። ሎማዓንቲ ንእሽተይ መእተዊ ጥራይ ክህበኩም፣ ግን ጽቡቅ ጌርና ክንመሃሮ ኢና ማለት እዩ። ጽቡቅ ጌርና ክንመሃሮ ኢና። ሎማዓንቲ ግን ንእሽተይ መእተዊ ክትኮነኩም መእተዊ ክህበኩም እየ። ክብሪ ንኣምላኽ ይኹን። ንኣብ ልዕሊ ሓጢኣት ከመይ ኢልና ኢና ሓራ ንኸውን፣ ብሓርነት ክንመላለስ ወይ ድማ ኣምላኽ ንህዝቡ እንታይ እዩ ሂቡና፣ ብምንታይ ኢና ክንመላለስ ደሊና፣ ናይ ገላትያ ጸሓፊ መበገሲ ገይረ ተበጊሰ ኣለኹ። ኣብ ሓምሻይ ምዕራፍ ኣብኡ ጳውሎስ ከመይ ኢሎም ሓራ ክኾኑ ከም ዝግብኦም፣ ንሓርነት ኣምላኽ ከም ዝጸውዖም እሞ በቲ ሓርነቶም ግን መለዓዓሊ ትምኒት ከይገብርዎ ብኡ ምስ ጀመረ፣ ዳሕራይ እውን ብዛዕባ ፍቕሪ፣ ብድሕሪኡ እቲ ቀንዲ ኣርእስተይ ብዛዕባ መንፈስን ስጋን ዝብል እዩ። ሕጂ ኣብ ሰብ ክልተ ነገር ከም ዘሎ ኣብቲ ቃል የርእየና ኣሎ። መጻርርቲ ዝኾኑ፣ ኣነስ ብመንፈስ ተመላለሱ እሞ ትምኒት ስጋ ኣይክትፍጽሙን ኢኹም እብለኩም ኣለኹ። እቲ ስጋ ምስ መንፈስ ዝጻረር ይምነ፣ መንፈስ እውን ነቲ ምስ ስጋ ዝጻረር እዩ ዝምነ ይብለና ኣሎ። ኣብዚ ክልተ ነገር የርእየና ኣሎ። ስጋን መንፈስን ዝበሃል መጻርርቲ ኣባና ከም ዘሎ የርእየና ኣሎ። ስለዚ ንሕና ግና ብመንፈስ ተመላለሱ ይብለና ኣሎ። እዚ መንፈስ ተመላለሱ ዝብል ዘሎ ቃል፣ እቲ መንፈስ ናብ ዝመርሓኩም፣ ናብ ዝስሕበኩም ሰዓብዎ ዝብል ሓሳብ እዩ ዘለዎ። ጽቡቕ ገይረ ክርእየኩም ክፍትን እየ ኣብ ዝመጽእ ዘሎ ሳምንታት። ነገር ግን መንፈስ ቅዱስ እዩ፣ ወይ ድማ እቲ መንፈስ ተባሂሉ ዘሎ ኣብቲ ናይ ግሪክ ቃል ኒማ ዝብል ቃል ናይ ግሪክ እዩ። ምናልባት ክትርጉምዎ ከለዉ ንመንፈስ ቅዱስ መንፈስ ቅዱስ፣ ወይ እውን ገለገለ ሰባት እውን መንፈስ ናይ ሰብ ኢሎም ይትርጉምዎ እዮም። መንፈስ ናይ ሰብ ኢሎም ትርጉምዎ ኣሕዋት ወይ ኣመንቲ፣ መንፈስ ናይ ሰብ ክብሉ ከለዉ መንፈስ ቅዱስ ንመንፈስ ሰብ ስለ ዘሓደሶ፣ ስለዚ ዳግም ካብ ኣምላኽ ስለ ዝተወልደ፣ መንፈስ ሰብ ከኣ ፍጹም ስለ ዝኾነ፣ በዚ ውሽጣዊ መንፈስና እንተተመራሕና፣ ብኡ እሱ ናብ ፍጹም ዘበለ ክመርሓና እዩ ዝብል እምነት ኣሎ። ነገር ግን ኣብዚ ክፍሊ እዚ እቲ መንፈስ ዝብል ኣብ እንግሊዝኛ ካፒታል ሌተር ገይርዎ ስለ ዘሎ፣ ኣብቲ ግሪክ ከም ዝበልኩኹም ንመንፈስ ቅዱስ፣ ነቲ ኩሉ ዝፈጠረ እውን የመልክት ስለ ዝኾነ፣ ንመንፈስ ቅዱስ፣ እቲ ሳልሳይ ኣካል ናይ እግዚኣብሔር መንፈስ ቅዱስ፣ እቲ ብፍላይ እዚ ኒማ ዝብል ቃል እስትንፋስ ኡፍ ዝብል ቃል እዩ። ልክዕ ከምቲ ናይ እግዚኣብሔር ቃል ኣብ መጀመርያ ክንፍጠር ከለና ኡፍ ትንፋስ እግዚኣብሔር ወይ ከዓ መንፈስ ኣምላኽ እዩ ፈጢሩኒ ኢሉ ኢዮብ። መንፈስ ኣምላኽ ወይ ከዓ መንፈስ ቅዱስ ከመይ ኢሉ ኣባና ኮይኑ ከም ዝመርሓና ክልተ ምርጫ ከም ዘለና እዚአን ነገር እዚአን ክንርእየን ሎማዓንቲ ክንጅምር ኢና። ምናልባት ኣብኡ መጽሓፍ ቅዱስ እንታይ እንታይን ሳዕቤን ከም ዘለዎ፣ መንፈስን ስጋን ክጻረር ከሎ ብመንፈስ ተመላለስና ሓራ ከም ንወጽእ፣ ነገር ግን ንስጋ እንተሰዓብናዮ ስጋ ናብ ሞት ከም ዝመርሓና ኣብቲ ቃል ንረኽቦ። መጀመርያ ስጋ ክብል ከሎ እዚ ስጋና፣ እዚ ቦዲ እዩ ዘመልክት ኣብቲ ናይ ግሪክ። ነገር ግን ጳውሎስ ግን ኣብቲ ሓሳቡ ነዚ ስጋና ማለቱ ኣይኮነን። ገለገለ ተመራመርቲ ናይ መጽሓፍ ቅዱስ flesh is evil ወይ ከዓ body is evil ዝብል እምነት ኣለዎ፣ ወይ ከዓ ስጋ ባዕሉ እሱ ንባዕሉ ክፉእ እዩ ዝብል እምነት ኣሎ። ነገር ግን መጽሓፍ ቅዱስና ብፍላይ ጳውሎስ ስጋ ክብል ከሎ፣ ሓሳብ ስጋ ክብል ከሎ፣ እዚ ስጋና ባዕሉ ሓሳብ የብሉ። እዚ ኣካልና፣ እዚ ፍለሽ እዚ ሓሳብ የብሉን። ብዛዕባ ካልእ ሓሳብ እዩ፣ ብዛዕባ ናብራ እዩ ዝዛረብ ዘሎ። እምበኣር እቲ ሓሳብ ስጋ ክብል ከሎ ብዛዕባ እንታይ ይዛረብ ኣሎ ምስለኩም? ናይ ዝወደቐ ሰብ ባህሪ፣ ወይ እውን ኣብ ሮሜ ፍጥረታዊ ሰብ ኢልዎ ኣሎ። ስለዚ ሰብ ብሓጢኣት ምስ ወደቐ ዝመጸ ባህሪ ሰብ። ስለዚ ሰብ ብሓጢኣት ምስ ወደቐ ዝመጸ ባህሪ እንታይ ይበሃል ምስለኩም? ኢጎ ወይ ከዓ ኣነ ዝብል፣ ወይ ከዓ ኣብ ውሽጥና ዘሎ ሓደ ሰብ ፈታዊ ርእሱ፣ ገዛእ ርእሱ ጥራይ ዘቐድም፣ ከምኡ ዓይነት ባህሪ ዘለዎ፣ ንኹሉ ድሕሪ ዝገብር፣ እዚ ባህሪ እዚ እዩ፣ ንሱ እዩ ስጋ ተባሂሉ ዘሎ። ኢንፋክት ሓደ ጥቕሲ ገይረ እንታይ ሓሳብ ምህላው ክርእየኩም እስኪ። ኣብ ገላትያ ምዕራፍ 5 ቁጽሪ 23 ሓደ ክፍሊ ከንብበልኩም። ኣብኡ እንታይ ይብል? ጳውሎስ ከምዚ ኢልዎም፣ ቁጽሪ 24፣ እቶም ናይ ክርስቶስ ዘበሉ ኸዓ ነቲ ስግኦም ምስቲ ናይ ፍትወቱን ትምኒቱን ሰቒሎሞ እዮም ኢሉ። ሕጂ ናይ ክርስቶስ ዘበሉ ኩላቶም ንስግኦም ምስ ናይ ፍትወቱን ድሌቱን ሰቒሎሞ እዮም ክብል ከሎ፣ ኣየናይ ስግኦም እዮም ቀቲሎሞ ወይ ከዓ ሰቒሎሞ? ብዛዕባ እንታይ እዩ ዝዛረብ ዘሎ ሃዋርያ ጳውሎስ? ንዓኣ ትመስል ኣብ ግብረ ኣብኡ ኣብ ገላትያ ምዕራፍ 2 ቁጽሪ 20 ክንብበልኩም እሞ ሽዑ ብኣ ጌርና ክንትርጉማ ኢና። ከምዚ ትብል፣ ካብ 19 ጀሚረ ከንብባ እየ። ኣነስ ንኣምላኽ ብህይወት ምእንቲ ክነብር ካብ ሕግስ ብሕጊ ሞትኩ፣ ምስ ክርስቶስ ተሰቐልኩ። ሕጂ ኣነስ ይብል ኣሎ። ኣነስ ንሕጊ ሞይተ ይብል ኣሎ፣ ምስ ክርስቶስ ከኣ ተሰቐልኩ። መን እዩ እዚ? ኣነ ይብል ኣሎ ጳውሎስ። ኣነ። ዳሕራ ቁጽሪ 20 እንታይ ኢሉ? ግናኸ ክርስቶስ እዩ ኣባይ ዝነብር ዘሎ እምበር ደጊም ኣነ ኣይኮንኩን ዝነብር ዘለኹ። እዚ ሕጂ ብስጋ ዝነብሮ ዘለኹ ድማ ብእምነት በቲ ዘፍቀረኒ ምእንታይ እውን ነፍሱ ዘሕለፈለይ ወዲ ኣምላኽ እየ ዝነብር ዘለኹ። እምበኣር ጳውሎስ ኣነ ገዛ ርእሰይ ምስ ክርስቶስ ተሰቒለ ኣለኹ ይብል ኣሎ። ኣነ ምስ ክርስቶስ ተሰቒሉ። እዚ ኣነ ዝበሃል ዘሎ ወይ ድማ ኣብ ውሽጥና ኮይኑ መጽሓፍ ቅዱስ ጎይታ የሱስ ሓደ መዓልቲ ኢሉ ሓደ እኳ ርእስኹም ቅበጹ፣ ርእሱ ቀቢጹ ኣብ ጸጽባሕ መስቀል ዘይስከም ንዓይ ኣይበቅዕን እዩ። ርእሱ ዝብል ዘሎ ኣነ ዝብል ትምክሕቲ ኣብ ውሽጥና ኣነ ዝበሃል ትምክሕቲ ዝመልኦ ወይ እውን ብዙሕ ሓሳብ ዝሓስብ ማለት እዩ። ብዙሕ ነገር ዝሓስብ፣ ብዙሕ ነገር ዝኣልም ሓደ ኣነ ዝበሃል ፐርሰናሊቲ ኣብ ውሽጥና ኣሎ። እዚ ኣነ እዚ እዩ ሓሳብ ስጋ ክብል ከሎ መጽሓፍ ቅዱስ ኣነን መንፈስ ቅዱስን ጽልኢ እዮም ማለት እዩ። ኣነ ክብል ከለኹ እዚ ኣነ ዝበሃል ብትግርኛ ኣንነት ዝበሃል ሰሚዕኩም ትፈልጡ? ኣንነት ንብል ኢና። ኣንነት እንታይ ማለት እዩ? ኣነ ዝብል ዘሎ ኣብ ውሽጡ ኮይኑ ትምክሕተኛ፣ ናይ ርእሱ ዝሓስብ፣ ልዕሊ ኩሉ ናይ ርእሱ ዘቐድም ኣነ ዝበሃል ኣብ ውሽጥና ጸላይ ኣምላኽ ኣለና። ምስ መንፈስ ቅዱስ፣ መንፈስ ቅዱስ ናብ ኣምላኽ የመልክተና፣ ናብ ኣሕዋትና የመልክተና፣ ንሱ ግን ኣነ እናበለ ናብ ርእሱ ዘመልክተና። ስለዚ ጎይታ የሱስ ነፍሱ ይቕበጽ ኢልና፣ ወይ ድማ ነፍሱ ኣብ መስቀሉ ተኣልዒሉ ነፍሱ ይቕበጽ ክብል ከሎ እንታይ ማለት እዩ? ኣብዚ ኸዓ ጳውሎስ ኣነ ምስ ክርስቶስ ተሰቒለ። መን ተሰቒሉ? ኣነ እዩ ተሰቒሉ። እምበኣር ኣብዚ ጸኒሑ ኸዓ እንታይ ይብል ኣሎ ጳውሎስ? እንደገና ኸዓ እቶም ናይ ክርስቶስ ዘበሉ ኩሎም ግና ንስግኦም ምስ ናይ ፍትወቱ ኣብ መስቀል እንታይ ገይሮም እዮም? ሰቒሎሞ እዮም። ስለዚ እምበኣር ስጋ ዝበሃል ዘሎ እቲ ኣነ ዝበሃል ኣንነትና፣ ማንነትና፣ እቲ ርእሱ ዝፈቱ፣ እቲ ንኻልኦት ዝጸልእ፣ እቲ ዝተናኾል፣ እቲ ክፉእ ዝሓስብ፣ እቲ ንቐዳምነት ንርእሱ ጥራይ ዝጥምት ንሱ እዩ እዚ ሓሳብ ስጋ ዝበሃል ዘሎ። እቲ ሓሳብ መንፈስ ከኣ መንፈስን ስጋን ክብል ከሎ እምበኣር ኣነን መንፈስ ቅዱስ፣ እቲ ናተይ ኣንነትን ናይ መንፈስ ቅዱስ ባህርን ኩሉ ሻዕ ኣብ ውሽጥና ይጋጮ፣ ይዋጋእ። መንፈስ ቅዱስ ኣፍቅር ክብለኒ ከሎ ኣነ ግን እቲ ኣብ ውሽጠይ ዘሎ ኣነ ዝበሃል ትምክሕተኛ ግን ጽላእ እብለኒ፣ ሕነ ፍደይ ይብለኒ፣ ኣብ ክንዲ ዓይኒ ዓይኒ ምለስ እብለኒ፣ ብተንኮል ክርኢ ንሓወይ ክሓስብ ካልእ ነገር ክገብር እዚ ዝደሊ ኣነ ዝበሃል ዝባህሪኡ ሰብ ኣሎ ኣብ ውሽጥና። እምበኣር ንዑ እዩ መጽሓፍ ቅዱስ ሓሳብ ስጋ ሞት እዩ፣ ወይ ድማ እዚ ኣነ ዝብል ትምኒቱ ከኣ ቀዳማይ ንርእሱ ዝሓስብ ዋንነቱ ኣነ ዝበሃል ሰብ ኣብ ውሽጥና ዘሎ ንሱን መንፈስ ቅዱስን መጻርርቲ እዮም። ንሱ ኣብ መስቀል ክስቀል እዩ ዝግብኦ። ንሱ ምስ ክርስቶስ ክስቀል፣ ምስ ናይ ፍትወቱን ድሌቱን ክእለይ እዩ ዝግብኦ። ንዕኡ እንድሕር ሰሚዕናዮ፣ ሕጂ ምስቃል ማለት እንታይ ማለት ይመስለኩም? ምናልባት መስቀል ጌርና ፊዚካሊ ንስቀል ዘይኮነሲ፣ ነገር ግን ነቲ ንሱ ዝደልዮ ነገር ብምሉኡ ሪጀክት ንብሎ፣ ኣይንህቦን ማለት እዩ። ገለ ክሓተና ከሎ ረፊዝ ክንብሎ ከለና ክሩሲፋይ ንገብሮ ኣለና ማለት እዩ። ወይ ከዓ ነቲ ድሌቱ ብመንፈስ ክንቀትሎ ከለና፣ ናይ መንፈስ ቅዱስ ሓሳብ ክንሰምዕ ከለና ነቲ ኣነ ዝበሃል ንሰቕሎ ኣለና ማለት እዩ፣ ንሽንክሮ ኣለና። ስለዚ እቶም ናይ ክርስቶስ ዘበሉ ኩሎም ንስግኦም ምስ ናይ ፍትወቱ ሰቒሎም እዮም። ኣነ ግና ኢሉ ጳውሎስ ምስ ክርስቶስ ተሰቒለ ኢሉ። እንታይ ማለት እዩ? ናተይ ድሌት፣ ናተይ ትምክሕቲ፣ ናተይ ኩሉ ዝበሃል ኣነ ዝበሃል ብምልኡ ምስ ክርስቶስ ተሰቒሉ እዩ። ኣብ ክንዳይ ግን መን ነብር ኣሎ ኢሉ? ሕጂ ኣነ ወጼ ኢሉ። ኣነ ወጼ ኣብ ክንዳይ ግና ኢሉ ሽዑ ክዛረብ ከሎ ጳውሎስ እንታይ ኢሉ ምስለኩም? ግናኸ ክርስቶስ ኣባይ ዝነብር ዘሎ እምበር ለጊም ኣነ ኣይኮንኩን ዝነብር ዘለኹ። ራእይዎ ሕጂ ኣነ ወፂኡ መን ኣትዩ? ክርስቶስ ኣትዩ። እቶም ናይ ክርስቶስ ዘበሉ ኩሉ ምስ ናይ ፍትወቱን ድሌቱን እንታይ ገይሮም እዮም? ንኣነ ንስግኦም ሰቒሎም እዮም። ኣነ ወፂኡ ክርስቶስ ኣትዩ ማለት እዩ። ስለዚ ድማ ኢና መጽሓፍ ቅዱስ እቶም ናይ ክርስቶስ ዘበሉ ኩሎም ንኣነ፣ ንድሌቶም፣ ንማንነቶም፣ ንትምክሕቶም፣ ንትዕቢቶም፣ ንኩሉ ናይ ገዛእ ርእሶም ፍትወት ረፍዩ ዝብልዎ። ብሓሳብ እስኻ እንዲኻ ከምዚ ክብሎም ከሎ ኣይ ኣይፋለይን ኢሎም ክነጽግዎ ከለዉ፣ ናይ ኣምላኽ ሓሳብ ቃል ኣምላኽ ክመርጹ ከለዉ ይሰቕልዎ ኣለዉ ማለት እዩ። ስለዚ እምበኣር መጽሓፍ ቅዱስና ኣነ ዝብል ወይ ድማ ስጋና እዩ። እቲ ኣብ መንጎ ስጋና ወይ ከዓ ሓሳብናን ኣብ መንጎ ኣነ ዝብል ሓሳብናን ኣብ መንጎናን ኣብ መንጎ መንፈስ ቅዱስን ናይ ስጋና ሓሳብን ዘሎ ጽልኢ ኣብ ውሽጥና ንሱ እዩ ዝዛረብ ዘሎ። በዚ ነገር እዚ ኣብ ውሽጥና ውግእ ዘሎ። ስለዚ ሃዋርያ ያዕቆብ እንታይ ኢሉ? ንስኻትኩም ሲ ብገዛእ ትምኒትኩም ተሓቢልኩም ኢኹም ተፈቲንኩም። ዝገርመኩም እቲ ኣብ ውሽጢ ዝመጽእ ፈተና ኣነ ክውስን ከሎ፣ ኣነ ክመርሕ ከሎ ናብ ጎደና ጥፍኣት እዩ ዝመርሓና ማለት እዩ። ኣነ ክመርሓና ከሎ ናይ ኣነ ድምፂ እናሰማዕና ክንኣቱን ክንወፅእን ከለና፣ ናይ ኣነ ሓሳብ እናሰማዕና ክንምራሕ ከለና ናብ ጎደና ሞት ይመርሓና ኣሎ ማለት እዩ። ዝገርመኩም ኣነ ዝብል ዘሎ ናይ ገዛእ ርእስና ድሌት፣ ናይ ገዛእ ርእስና ውሳኔ፣ ናይ ገዛእ ርእስና ትምክሕቲ ማለት እዩ ኣሕዋተይ። ስለዚ እምበኣር ሎማዓንቲ እቲ ኣብ መንጎናን ኣብ መንጎ ኣነን ኣብ መንጎ መንፈስ ቅዱስ፣ ኣብ መንጎ ስጋን ኣብ መንጎ መንፈስን ዘሎ ጽልኢ ወይ ከዓ ኣብ ውሽጥና ዘሎ ውግእ ከነስተውዕለሉ ብርቱዕ ውግእ ኣሎ። ኣብ ነፍሲ ወከፍ ሰከንድ ኣነ ከምዚ ክገብር ደሊ፣ መንፈስ ቅዱስ ናብዚ ክመርሓና ደሊ ንየማን፣ ኣነ ከዓ ንጸጋም ክመርሓና ደሊ። ኣነ ክብል ከለኹ ስጋ ማለት እዩ። ስጋ ከዓ ንጸጋም ክመርሓና። እዚ ኣብዚ ውግእ እዚ ኢና እምበኣር ሙሉእ መዓልቲ ንኣነ ቀቲልና ንመንፈስ ቅዱስ ጥራይ ክንመርሕ ክንስዕቦ ዝግብኣና። ምናልባት እታ ሓሳበይ እዚኣ እያ፣ እዚኣ እያ ክትሰፍሕ ቀስ እናበልና ክንኣቱ ከለና። እምበኣር ኣብ ትሕቲኡ ውርድ ኢሉ እንታይ ኢሉ ኣሎ ሃዋርያ ጳውሎስ ብዛዕባ ሕጊ ክዛረብ ከሎ ከምዚ ኢሉ ኣሎ። ኣነስ ብመንፈስ ተመላለሱ እሞ ትምኒት ስጋ ኣይክትፍጽሙን ኢኹም እብለኩም ኣለኹ። ሕጂ ብመንፈስ ተመላለሱ እሞ ትምኒት ስጋ ኣይክትፍጽሙን ኢኹም። ሕጂ ትምኒት ስጋ ዝብል ዘሎ እቲ ናይ ኣነ ድምፂ ከይዓብለለኩም ክትነብሩ እንተ ደኣ ኮይንኩም ንመንፈስ ቅዱስ ብመንፈስ ተመላለሱ፣ ብመንፈስ ተመርሑ፣ ንመንፈስ ሰዓብዎ። መንፈስ ክመርሓኩም ከሎ፣ ክስሕበኩም ከሎ ተኣዘዙ እዩ ዝብል ዘሎ። ደሓር ጸኒሑ እንታይ ኢሉ? ስጋ ነቲ ምስ መንፈስ ዘሎ ይምነ፣ መንፈስ እውን ነቲ ምስ ስጋ ዝጻረር እዩ ዝምነ። ነቲ ትደልይዎ ምእንቲ ከይትገብሩ እዚኣቶም መጻርርቲ እዮም። ሕጂ ኣብ ውሽጥና ብርቱዕ ውግእ መጻርርቲ ዝኾነ ሓሳብ፣ እቲ ሓደ ፍጥረታዊ ሰብ ወይ ከዓ ናይ ዝወደቐ ሰብ ሓሳብ ዘለዎ፣ ናይ ገዛእ ርእሱ ኣጀንዳ ዘለዎ፣ ናይ ገዛእ ርእሱ ሓሳብ ጥራይ ዝሓስብ፣ ንኣምላኽ ዘየኽብር መገዲ ናቱ ዘለዎ ኣነ ዝበሃል ስጋ ኣሎ። በዛ ሓደ ከዓ መንፈስ ቅዱስ ዝበሃል ከዓ ኣሎ። ንየሱስ ጥራይ ዘኽብሮ ከም ሓሳብ ኣምላኽ ከም ቃል ኣምላኽ ዝነብር ኣሎ። ክልቲኦም መጻርርቲ እዮም። ዝገርመኩም ካብ ስጋ ዝመጽእ ኩሉ መጻርርቲ መንፈስ ቅዱስ እዩ። ካብ ስጋ ካብ ኣነ ዝመጽእ ሰናይ የለን ይብለና ኣሎ። መጻርርቲ እዮም ኩሉ ሳዕ ይብለና ኣሎ። ዝገርመኩም ሰብ ካብ ርእሱ ሰናይ የብሉን ማለት እዩ። ካብ ኣነ ወይ ድማ ካብቲ ዝሞተ ኣረጊት ሰብ ጽቡቕ ነገር ክመጽእ ኣይክእልን እዩ። ስለዚ እምበኣር ብመንፈስ እትመራሕኩም ግና ትሕተ ሕጊ ኣይኮንኩምን። እዚ ክዛረበሉ እናጸናሕኩም ዝበልኩም ዓንተወይ እዚ ነገር እዚና ጽቡቕ ጌርና ክንብትኖ ክንቅጽል ከለና ኣብ ሳምንታት ሎማዓንቲ ከም ዝበልኩም መእተዊ ጥራይ ክገብረልኩም እየ። ትሕቲ ሕጊ ኣይኮንኩምን ክብል ከሎ ኣብ ሓድሽ ኪዳን ሕጊ ይምልከተና ዶ ኣይምልከተና? እዚኣ ጥራይ መሊሰ እንተኸድኩ ሎማዓንቲ ከምቲ ዝበልኩኹም ኣብ ዝመጽእ ዘሎ ሳምንታት ጽቡቕ ጌርና ከም ፍቓድ ኣምላኽ ፋሕፋሕ ኣቢልና ክንርኢ ኢና። ሎማዓንቲ ግን እዚኣ መሊሰ እንተኸድኩ ተኣኽለኒ እያ መስለኒ። ኣብ ሓድሽ ኪዳን ሲ ሕጊ ካብ ሕጊ ሓራ ወፂና ኢና ክንብል ከለና ትሕቲ ሕጊ ኣይኮንኩምን ክብል ከሎ ጳውሎስ እንታይ ማለት እዩ? ነዛ ጥቕሲ እዚኣ እስከ ሎማዓንቲ ንእሽተይ ክሪኣ እየ ከም ዝበልኩኹም ከም ፍቓድ ኣምላኽ ጽቡቕ ጌርና ክንሪኣ ኢና ኣብ ዝመጽእ ዘሎ ሳምንታት። ቀዳማይ ነገር እዚ ሕጊ እዚ መጽሓፍ ቅዱስ እቲ ሕጊ ፊደል ወይ ከዓ ብሙሴ ተዋህበና 613 ዝኸውን ሰለስተ ዓይነት ሕግታት ኣሎ። እቲ ሓደ ናይ ሞራል ሕግታት ኣሎ ማለት እዩ። እቲ ሓደ ናይ ሴሬሞኒ ኣሎ፣ እቲ ሓደ ከዓ ሰለስተ ዓይነት እዩ። ሰለስቲኡ ሕጂ ንዓና ናይ ሴሬሞኒ ንኣብነት ሓደ ካህን ክኣቱ ከሎ እንታይ ይገብር? ሽዑ ኣብቲ ቤተ መቕደስ ኣትዩ ዝገብሮ ነገር እሱ ንባዕሉ ብጽላሎት ኣብ ሓድሽ ኪዳን ብዙሕ ንረኽቦ ኢና ማለት እዩ። ነገር ግን እዚ ኣብ ሕጊ ዘሎ ወይ ድማ ሕጊ ኣብ ብሉይ ኪዳን ዘሎ ብምሉኡ ንዓና ይምልከተና ዶ ኣይምልከተና? ንዓና ኣይምልከተናን እዩ። ከም ድላይና ክንነብር ንኽእል ዶ? መጀመርያ ትሕቲ ሕጊ ኣይኮንኩምን ክብል ከሎ እንታይ ማለት እዩ? እዚ ሕጊ እዚ እስኪ፣ እዚ ሕጊ እዚ እንታይ ማለት እዩ? ኣብ ቁጽሪ 13 እሞ ክወስደኩም፣ ኣብ 5:13 ክወስደኩም። ኣሕዋትየ፣ ንስኻትኩም ንሓርነት ጽዉዓት ኢኹም እሞ ንሓድሕድኩም ብፍቕሪ ተገዛዝኡ እምበር ነቲ ሓርነት ንስጋ ምኽንያት ኣይትግበርዎ ኢሉ። ማለት እቲ ኩሉ ሕጊ ብጻይካ ከም ነፍስኻ ኣፍቅር ብትብል ሓንቲ ቃል ይፍጸም እዩ። ሕጂ ኩሉ እቲ ሕጊ ብሓንቲ ቃል ይፍጸም እዩ። ጎይታ የሱስ ባዕሉ እንታይ ኢሉ ኣሎ? ብዘሎ ሕግን ነቢያትን ኣብቲ ንብጻይካ ከም ነፍስኻ ኣፍቅሮ ትብል ሓሳብ ተሰቒሉ ኣሎ ኢሉ። ኣብዚ ኸዓ ጳውሎስ እንታይ ኢሉ ከም ዘለዋ እታ ናይ ጎይታ ወሲዱ ብዘሎ እቲ ሕጊሲ ኣብዛ ሓንቲ ቃል ንብጻይካ ከም ነፍስኻ ኣፍቅሮ ብትብል ሕጊ ይፍጸም እዩ ኢሉ። ሕራይ ጽቡቕ። እስኪ ናብ ሮሜ ምዕራፍ 8 እሞ ክወስደኩም ኣብኡ ሓደ ክፍሊ ክንብበልኩም እየ። እሺ፣ ኣብኡ ኣብ ቁጽሪ 2 እንታይ ኢሉ ኣሎ? እቲ ኣብ ክርስቶስ የሱስ ዘሎ ሕጊ መንፈስ ህይወት ካብቲ ሕጊ ሓጢኣትን ሞትን ሓራ ኣውፂእኒ እሞ፣ ሕጂ ሕጊ መንፈስ ህይወት ዝበሃል ኣሎ። እዚ ሕጊ መንፈስ ህይወት ከዓ ኣብ መን ዘሎ? ኣብ ክርስቶስ የሱስ ዘሎ እዩ። ካብኡ ካብቲ ሕጊ ሞት ሓራ ኣውፂእኒ ኢሉ። ትሕት ኢሉ ሽዑ እንታይ ኢሉ? ንሕጊ ብስጋ ስለ ዝደኸመ ክገብሮ ዘይኮነሉስ ኣምላኽ ንወዱ ብምስሊ ሓጢኣተኛ ስጋን ከም መስዋእቲ ሓጢኣትን ልኢኹ ነቲ ሓጢኣት ብስጋ ኮነኖ ኢሉ። ቁጽሪ 4፣ ኣባና ብመንፈስ እምበር ብስጋ ኣብ ዘይንመላለስ እቲ ድሌት ሕጊ ከምኡ ኮይኑ ክምላእ እዩ ኢሉ። ሕጂ ድሌት ሕጊ ወይ ከዓ እቲ ሕጊ ፉልፊልመንት ከም ንኽረክብሲ ሓደ መገዲ እግዚኣብሄር ዝመሃዞ ወይ ከዓ ሓድሽ ዝመሃዞ ከም ዘሎ፣ እዚ መገዲ እዚ ከዓ ሓድሽ መገዲ ኣምላኽ በቲ ሓደ ወዱ ንሱ መስዋእቲ ሓጢኣት ልኢኹ ንሓጢኣት ኣብ ስጋ ኮኒንዎ ኢሉ። ነገር ግን ቀጺሉ ሽዑ እንታይ ኢሉ? ስጋውያን ዘበሉ ነቲ ናይ መንፈስ እዮም ዝሓስቡ፣ ሶሪ፣ ስጋውያን ዘበሉ ናይ ስጋ እዮም ዝሓስቡ፣ መንፈሳውያን ግና ናይ መንፈስ እዮም ዝሓስቡ። ስጋ ምስ ኣምላኽ ጽልኢ ብምዃኑ ነቲ ሕጊ ኣምላኽ ኣይግዝኦን ኣይኮነሉን እዩ እሞ፣ ስለዚ እቲ ሓሳብ ስጋ ሞት እዩ፣ እቲ ሓሳብ መንፈስ ግና ህይወትን ሰላምን ኢሉ። እምበኣር እቲ መንፈስ ሕጊ ወይ ከዓ እቲ ሕጊ ናይ ብሉይ ኪዳን ሕጊ ሕጂ እውን ዝፍጸመሉ መገዲ ኣለዎ ኢሉ። ዝፍጸመሉ መገዲ ከዓ መጽሓፍ ቅዱስና እንታይ ኢሉ ኣሎ መስለኩም? ባዕሉ ጳውሎስ ኣብዛ ናይ ገላትያ ጽሑፉ እንታይ ኢሉ? መጀመርያ ብዛዕባ ፍቕሪ፣ ንሓድሕድኩም ብፍቕሪ ተገዛዝኡ፣ ብዘሎ ሕጊሲ ኣብታ ንብጻይካ ከም ነፍስኻ ኣፍቅር ብትብል ቃል ኣብኣ ይፍጸም እዩ እሞ፣ ንሓድሕድኩም ተተናኸስኩም ተተባላዕኩምሲ ከይትጠፋፍኡ ተጠንቀቑ ምስ በለ፣ ደሓር ብመንፈስ ተመላለሱ እሞ ትምኒት ስጋ ኣይክትፍጽሙን ኢኹም ኢሉ። ኣሕዋተይ፣ ከርእየኩም ዝደለኹ እንታይ እየ መስለኩም? እምበኣር ንስኻትኩምሲ ብመንፈስ እትመላለስኩም ግና ትሕቲ ሕጊ ኣይኮንኩምን ክብል ከሎ፣ ብመንፈስ ምምልላስ ሓደ መገዲ ኣለዎ። እሱ ኸዓ እንታይ እዩ? እቲ ንብጻይካ ከም ነፍስኻ ኣፍቅሮ ዝብል ሓሳብ እሱ እዩ ዘለዎ። እንተ ደኣ ንብጻይካ ከም ነፍስኻ ተፍቅሮ ኮይንካ፣ ብዘሎ ሕጊ፣ ብዘሎ በዛ ሓንቲ ቃል ትፍጸም እያ እሞ፣ ንስኻትኩም ትሕቲ ሕጊ ኣይኮንኩምን። ብመንፈስ እተመራሕኹም ግና ትሕቲ ሕጊ ኣይኮንኩምን። ሕጊ ኣይምልከተኩምን ዘይኮነሲ፣ ንብጻይኩም ከም ነፍስኹም ስለ እተፍቅርዎ፣ ንብጻዩ ከም ነፍሱ ዘፍቅር ሰብ ትሕቲ ሕጊ ኣይኮነን። ሕጊ ኣይምልከቶን። ንምንታይ መስለኩም? ንብጻዩ ከም ነፍሱ ዘፍቅር ሰብ ንብጻዩ ኣይሰርቆን እዩ። ንብጻዩ ከም ነፍሱ ዘፍቅር ሰብ ንብጻዩ ኣይቀትሎን እዩ። ንብጻዩ ከም ነፍሱ ዘፍቅር ሰብ ንብጻዩ ብሓሶት ኣይምስክርን እዩ። ኣሕዋተይ፣ ብዘሎ ሕጊ ኣብ ሓንቲ ቃል በታ ፍቕሪ እትበሃል፣ ዳሕራይ እውን ኣምጺዋ ኣሎ፣ ኣብ ታሕቲ እውን ኣምጺዋ ኣሎ። ፍረ መንፈስ ኮይና ክጅምር ከሎ ፍቕሪ ኢሉ ጀሚሩ። ብመንፈስ ተተመላለስኩም ግና፣ ብመንፈስ ተተመራሕኩም ግና፣ ካብ ውሽጥና መንፈስ ቅዱስ፣ ፍረ መንፈስ ስለ ዝፈሪ፣ ፍረ መንፈስ ከኣ ፍቕሪ፣ ሓጎስ፣ ዓቕሊ፣ ለውሃት፣ ሕያውነት፣ ህድኣት፣ እምነት ዝኣመሰለ ክንፈሪ ከለና፣ ፍረ መንፈስ ኣብ እንፈርየሉ ግዜ ንሕና ትሕቲ ሕጊ ኣይኮናን። ሕጊ ኣይምልከተናን ዘይኮነስ ትሕቲ ሕጊ ኣይኮናን። ምኽንያቱ ንሕጊ ብምልኣት ብፍጹም ንምንባር ዘኽእለና ፍረ መንፈስ ኣብ ውሽጥና ዘሎ። መንፈስ ቅዱስ ልዕሊ ሕጊ ከንብር ዝኽእል ፍረ ኣብ ውሽጥና ስለ ዝፈሪ፣ ንብጻይና ከም ነፍስና ስለ ነፍቅሮ፣ ከምቲ ኣብ ሓድሽ ኪዳን ዘሎ ንብጻይካ ከም ነፍስኻ ኣፍቅሮ ማለት፣ ከምቲ ሰባት ክገብሩልኩም እትደልይዎም ንስኻትኩም ከኣ ግበሩሎም ማለት እዩ። ብመንፈስ ዝምራሕ ሰብ እምበኣር፣ እዚ ቃል ኣምላኽ እዚ ክዛረብ ከሎ፣ ብመንፈስ እተመራሕኹም ግና፣ መንፈስ ቅዱስ ኣባኻትኩም እንተመጸ እሞ እንተፈረየ ግና፣ ፍቕሪ፣ ሓጎስ፣ ዕርቂ፣ ለውሃት፣ ሕያውነት እንተፈረኹም ግና፣ ንስኻትኩም ትሕቲ ሕጊ ኣይኮንኩምን። ንስኻትኩም ልዕሊ ሕጊ ንምንባር ወይ ድማ ሕጊ ኣይምልከተኩምን እዩ። ምኽንያቱ ልዕሊ ሕጊ ስታንዳርድ ናህና ላዕሊ እዩ። ዝገርመኩም፣ ምናልባት ከምዚ ሎሚ እንሰምዖ ናይ ኒው ኤጅ ሙቭመንት ዝበሃል ትምህርቲ እንታይ እዮም ድብሉ? ኣብ ገለ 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 ክምህሩ ከለዉ እንታይ ይብሉ? እንተሰሪቕካሲ ፖሊስ ከይሕዘካ እምበር ሓጢኣት ኣይኮነን ይብሉ። ሎሚ ከምኡ ዓይነት ዝኣመሰሉ ትምህርቲ ኣብ ቤተ ክርስቲያን ኣሎ። ምኽንያቱ ትሕቲ ሕጊ ኣይኮናን፣ ኣይምልከተናን እዩ። ኣምላኽሲ ብዛዕባ እቲ ዝሃቦ ትእዛዝ ንዓናስ ልዕሊ እዩ ኣንቢርና። መጽሓፍ ቅዱስ ግን ንብጻይካ ከም ነፍስካ ኣፍቅሮ ብዝብል ሕጊ ብምሉእ ተጠቕሊሉ ኣሎ። ፍረ መንፈስ፣ ብመንፈስ እተመላለስኩም ግና፣ ብመንፈስ እተመራሕኹም ግና፣ መንፈስ ቅዱስ ተፈረየ ኣባኹም ግና፣ ፍቕሪ፣ ሓጎስ፣ ዕርቂ እንተፈረኹም ትሕቲ ሕጊ ኣይኮንኩምን። ሕጊ ኣይምልከተኩም። ልዕሊኡ ንምንባር ክትክእሉ ስለ ዝኾንኩም። ሕጊ ኣይምልከተኩምን ክብለና ከሎ መጽሓፍ ቅዱስ ብጸጋ ክንነብር ከለና መንፈስ ቅዱስ ከኽእለኩም ስለ ዝኾነ፣ ኣሽንኳይ ክትሰርቁስ ብሓሳብ እኳ ከይትሓስብዎ መንፈስ ቅዱስ ክድግፈኩም ስለ ዝኾነ እዩ ዝብል ዘሎ ኣሕዋተይ። እምበኣር ቅዱሳን፣ ክልተ ነገር ሎማዓንቲ ክገድፈልኩም ከየብዛሕኩ። ከምቲ ዝበልኩም ዓንተወይ፣ እዚ ትምህርቲ እዚ ክንመሃሮ ኢና ጽቡቅ ጌርና ንቁሩብ ሳምንታት። ንሎማዓንቲ ግን ዝገድፈልኩም፣ ኣብ ውሽጢ ሰብ መጻርርቲ ዝኾነ ኣነ ዝበሃል ስጋ ኣሎ። ኣነ እዩ እሱ። ንሱ ኣነ ዝብል ትምክሕቲ ዘለዎ፣ ኩሉ ርእሱ ነገር ናብ ርእሱ ዘቕንዐ ማለት እዩ። ብዛዕባ ርእስና ጥራይ ክንሓስብ ከለና፣ ናይ ርእስና ጥራይ ክኸውን ከሎ፣ ኣነ ኣብ ገለ ኣነ ክግለጽ ጀሚሩ ኣሎ። ኣነ ዝብል ነገር ከነምጽእ ከለና፣ ክገርመኩም፣ ኣነ ዝበሃል እዚ ኣምላኻዊ፣ ካብኡ ሰናይ ነገር የለን። ብመንፈስ ተመራሕኹም ግና ኢሉ። ሽዑ መንፈስን ስጋን ክብል ከሎ፣ እቲ ስጋ ዝብል ንዓ ክደግመልኩም፣ ጳውሎስ ኣነ ምስ ክርስቶስ ተሰቒለ ኢሉ። ሕጂ ኸዓ ኣነ ኣይኮንኩ ዝነብር ዘለኹ፣ ኣነ መይቱ እዩ ማለት እዩ። ሪኹም? እቲ ኣብ ውሽጠይ ዝነበረ ኣነ መይቱ እዩ፣ ክርስቶስ እዩ ኣባይ ዝነብር ዘሎ። ኣነ መይተ እየ። ኣነ ነናይ ኣነ ድሌት፣ ናይ ስጋ ድሌት፣ ናይ ስጋ ሓሳብ፣ ናይ ስጋ ትምኒት ብምሉኡ ክሩሲፋይ ገይረ እየ፣ ረፊውዝ ገይረ እየ፣ ረፊዩት ገይረ እየ፣ ኣይቅበሎን እየ ማለት እዩ። ናይ ገዛእ ርእሰይ ሓሳብ፣ እቲ ኣነ ዝብል ነገር፣ ናይ ስጋ ሓሳብ ክመጽእ ከሎ፣ ካብ ኣምላኽ ዘይኮነ ክመጽእ ከሎ፣ ንዕኡ ክንነጽጎ ከለና ንሰቕሎ ኣለና ማለት እዩ። ክርስትያን ኣብ ሕልንኡ ኩሉ መዓልቲ መንፈስ ቅዱስ እዚ ምጽራር እዚ ኣብ ውሽጡ ይስምዖ እዩ። ኣብ ውሽጡ ግደፍ እናበለና ከሎ ክንገብር ከለና ኣብ ውሽጥና መንፈስ ቅዱስ ክመርሓና ይደሊ። ኣነ ኸዓ ክልቲኦም ኣብ ውሽጥና ይጓተቱ ኣለዉ። ዝገርመኩም እዚ ምጉታት እዚ እንድሕር ጠጠው ኢሉ ኣሎ ኮይኑ መዓስ መስለኩም? ክርስትያን ሙሉእ ብሙሉእ ንስጋ ወይ ከዓ ንኣነ ኢለኩም ኣሎ ንትምክሕቱ ርእሱ ተሂቡ ክውቀስ ምውቃስ ይገድፎ። መንፈስ ቅዱስ ክስሕበና ከሎ፣ ክመርሓና ከሎ፣ ምስ ነጸግናዮ ሙሉእ ብሙሉእ ንስጋ እንተ ደኣ ርእስና ሂብና፣ ኣብ ታሕቲ ኸዓ እንታይ ኢሉ ኣሎ መስለኩም? ክልተ ነገር ከዘክረኩም። እቲ ግብሪ ስጋ ግሁድ ኢሉ። ግብሪ ስጋ ክብል ከሎ ግብሪ ኣነ፣ እቲ ናይ ሰብ፣ ናይ ፍጥረታዊ ሰብ ማለት እዩ። ናይ ዝወደቐ ሰብ ባህሪ ፍሉጥ ኢልዎ። እሱ ምንዝር፣ ርኽሰት፣ ዕብዳን፣ ኣምልኾ ጣዖት፣ ጥንቆላ፣ ጽልኢ፣ ባእሲ፣ ቅንኢ፣ ቁጥዓ፣ ሻራ፣ ምፍልላይ፣ ዝርግርግ፣ ቅንኣት፣ ቅትለት፣ ስኽራን፣ ጓይላ፣ ከምዚ ዝኣመሰለ እዚ ኩሉ ባህሪ ናይ ስጋ ወይ ከዓ ናይቲ ኣረጊት ሰብ ባህሪ ማለት እዩ። ናይ ተቐንጢጡ ከልግስ ዝግብኦ ሰብ ሓድሽ ሰብ ዝብል ኣሎ፣ ብመልክዕ ኣምላኽ ንዕኡ ልበሱ ኢልና ኣሎ። እቲ ኣረጊት ሰብ ባህሪኡ እዚ እዩ ዝነጽግ። ሙሉ መዓል ጽልኢ፣ ቁጥዓ፣ ቅንኢ፣ እዚ ኩሉ ደሓር እንታይ ኢሉ ምስለኩም? ኣብ ሓድሽ ኪዳን እዩ ዝሪኦ ዘለኹ። ከምቲ ቀደም ዝበልክዎ ኣቐዲመ እብለኩም ኣለኹ። ሕጂ እውን ኣጠንቀቕኩም። ገርመኩም፣ ዋርኒንግ እዩ ዝህብ ዘሎ እዛ ሃዋርያ። እቶም ከም ዝኣመሰለ ዝገብሩ ንመንግስቲ ኣምላኽ ከም ዘይወርስዋ፣ ከምቲ ቀደም ዝበልክዎ ኣቐዲመ እብለኩም ኣለኹ። ዝገርመኩም፣ እንተ ደኣ ሰብ ርእሱ ብርእሱ፣ ሙሉእ ርእሱ ንኣነ ሂቡ፣ ንስጋ ሂቡ፣ መጽሓፍ ቅዱስ ግልጺ እዩ። ዝገርመኩም፣ እዚ ናይ ሓድሽ ኪዳን ጽሑፍ እዩ። ኣብ ሓድሽ ኪዳን ከም ዘለዎ ብዛዕባኦም እዩ ዝዛረብ ዘሎ ጳውሎስ። ብዛዕባ ርእሱ ተዛሪቡ ኣሎ። ንሰብ ገላትያ ከዓ ክምህሮም ከሎ እንታይ ይብሎም ኣሎ መስለኩም? እቲ ርእሱ ሙሉእ ብምሉእ ፍረ ስጋ፣ እቶም ከምዚ ዝገብሩ፣ ከምቲ ኣቐዲመ ዝበሉ፣ ሕጂ እውን እነግረኩም ኣለኹ፣ ንመንግስቲ ኣምላኽ ኣይክወርስዋን እዮም ኢሉ። ኣብ ምዕራፍ 6 እንታይ ኢሉ ኣሎ መስለኩም? ከምቲ ቀደም ዝበሎ፣ ሰብ ኣይትጠብሩ ኢሉ፣ ኣምላኽ ኣይዕሾን ኢሉ። ሰብ ነቲ ዝዘርኦ ንዕኡ ክዓጽዶ ኢሉ። እቲ ንስግኡ ክብል እንታይ ገብር ኢኻ እንታይ ኢሉ? ጥፍኣት ወይ ሞት ክዓጽድ እዩ። እቲ ንመንፈሱ ግን ናይ ዘለኣለም ህይወት። ዝገርመኩም እንታይ እዩ? ብስጋ ከለውን ዝዕጸድ ኣሎ። ዝገርመኩም፣ ኣይንጠብር እምበኣር ንእግዚኣብሔር ሓንሳብ ሓንሳብ። ምናልባት ከምዚ ሎሚ ንሰምዖ ኣይምልከተናን እዩ፣ ሕጊ የለን ንዓና፣ ርሒቑ እዩ ገለ ዝበሃል፣ ዲያብሎስ ንህዝቢ ኣምላኽ ኣብ መፈንጥራ ከንብሮም፣ ንህዝቢ ኣምላኽ ኣብ ኣርዑት ከንብሮም ዘምጽኦ መገዲ እዩ። ይገርመኩም፣ ካብ ሲኦል ዝተላእኸ ንህዝቢ ኣምላኽ ኣብቲ ኣርዑት ንዘለኣለም ከንብር ዝደለየ መንፈስ እዩ እዚ። ቃል ኣምላኽ ከም ዘለዎ ግሉጽ ስለ ዝኾነ። ምኽንያቱ ክልተ ነገር ኣሎ ሳዕቤኑ። እቲ ቀዳማይ፣ ከምቲ ቀደም ዝበልክዎ እነግረኩም ኣለኹ፣ እቶም ከም ዝኣመሰለ ዝገብሩ ንመንግስቲ ኣምላኽ ከም ዘይወርስዋ እዩ። እቲ ካልኣይ ከዓ ኣይትጠብሩ፣ ኣምላኽ ኣይዕሾን ኢሉ ኣብ ምዕራፍ 6። እቲ ንስግኡ ብስጋ ስሪኹም ናይ ስጋ ካብኡ እንታይ ጥፍኣት ክዓጽድ ኢሉ። ርኢኹም? እዚ ብስጋ እንገብሮ ከማን እሱ እውን ዘርኢ ኣለዎ ማለት እዩ። ኣምላኽ ናይ ዝዘራእኻዮ ይመልሰልካ፣ ይፍዳ ይህብ እዩ። ሎሚ ሎሚ ከመይ ገይሩ እዩ ሰብ ዝሪኦ ምስልኩም ዘሎ ክርስትያን? ንኣምላኽ ናይ ብሉይ ኪዳን ኣምላኽ ተባሂሉ ከምዛ ዓለም ትብሎ ናይ ብሉይ ኪዳን ኣምላኽ ጨካን፣ ምሕረት ዝጸልእ፣ ፈራዲ። ኣብ ሓድሽ ኪዳን ግን ካልእ ዝተቐየረ እሞ ኮምፕሊትሊ ንኹሉ ከም ድላይኩም ኪዱ ዝበለና እዩ ዘምስል። ዝገርመኩም፣ እቲ ንኣዳም ፍረ በሊዕኻ ኢሉ ካብ ገነት ዘውፅኦ ኣምላኽ ትማልን ሎምን ንዘለኣለም ንሱ እዩ ኣሕዋተይ። ርኢኹም ቅዱሳን? እቲ ንኣዳምሲ ፍረ ምስ በልዐ፣ ሄዋን ኣስሒታትኒ ተተሃብካኒ ምስ በሎ፣ ሞት ክትመውት ኢኻ ኢሉ ካብ ገነት ኤደን ዘሳጎጎ ኣምላኽ፣ ዘሰይም ኣምላኽ ከይዱ ድማ ንእስራኤል ካብ ግብፂ ኣውፂእዎም ሓራ። ደሓር ድማ ኣብ መገዲ ስለ ዝተፈተኑ፣ ስለ ዝተመነዩ ከዓ ብተመን ገይሩ፣ ብዝነዱ ገይሩ ዘጥፍኦም ኣምላኽ፣ ደሓር ኣብ ሓድሽ ኪዳን ከዓ ባዕሉ ክዛረብ ከሎ፣ ኣብርሃም ከይተወልደ ከም ዘለኹ ብሓቂ እብለኩም ኣለኹ። የሱስ ክርስቶስ ትማልን ሎምን ንዘለኣለም ንሱ እዩ። ኣምላኽ ትማሊ ፈራዲ፣ ሎሚ ፈራዲ፣ ጽባሕ ፈራዲ። ኣምላኽ ትማሊ ጻድቕ፣ ሎሚ ጻድቕ፣ ጽባሕ ጻድቕ። ኣምላኽ ንዘለኣለም ኣይለወጥን እዩ ኣሕዋተይ። እምበኣር ሰሙን ብሰሙን ክንከይድ ከለና ከም ፍቓድ ኣምላኽ ቁሩብ መዓልታት ነዚ ጽቡቕ ጌርና ክንመሃሮ ኢና። ከመይ ኢሉ ኣምላኽ ኣብ ሓድሽ ኪዳን ጸጋ ከመይ ኢሉ ከም ዝዓዪ፣ ነገር ግን እግዚኣብሄር እቲ ሕጊ ከመይ ኢሉ ኣባና ከም ዝዓዪ፣ ፍቕሪ ደኣ እምበር፣ ፍቕሪ ስለ ዘለና፣ እግዚኣብሄር ንኹሉ ኣብ ትሕቲ ፍቕሪ ስለ ዝኣሰሮ፣ ፍቕሪ ዘለዎ ሰብ ልዕሊ ሕጊ ክነብር ይኽእል እዩ። እዚ ማለት ግን ሕጊ ኣይምልከቶን ዘይኮነሲ፣ ልዕሊ ሕጊ ዘንብር ፍቕሪ ኣለዎ ማለት እዩ። ብመንፈስ ዝመላለስ ኣብ ውሽጡ ፍረ ዝፈርዮም ፍቕሪ ስለ ዝኾነ እዩ ኣሕዋተይ። ስለዚ እምበኣር ሎማዓንቲ ከምቲ ዝበልኩኹም መእተዊ ክትኮነና እዚኣ ተማሂርና ኣለና። ኣብ ልብና እግዚኣብሔር ይሕድራ። ካብ ዘለና ሓፍ ኢልና ክንጽሊ ኢና። ጎይታ ይባርኩም። ጎይታ ይባርኩም። እሺ፣ ክብሪ ንኣምላኽ። እስኪ ክልተ ነገር ክንጽሊ ኢና። እተን ዝዛረብኩለን፣ እታ ሓንቲ ኣብ ውሽጥና እቶም ናይ ክርስቶስ ዘበሉ ኩሎም ንስግኦም፣ ኣነ ግና ምስ ክርስቶስ ተሰቐልኩ ኢሉ ኣሎ ጳውሎስ። ስለዚ እቲ ኣነ ዝበሃል ሰብ ክስቀል ይግብኦ ኣሕዋተይ። እስኪ ንስጋ ትምኒቱ ከይትእዘዝዎ ስራይዎ ኣሕዋተይ። ንትምኒት ከይንእዘዞ ምእንቲ ክንክሕዶ ረፊት ክንገብሮ ይግብኣና ማለት እዩ። ስለዚ ድሌት ስጋ ወይ ከዓ ድሌት ናይቲ ኣረጊት ሰብ፣ ናይቲ ክቕንጠጥ ዝግብኦ ሰብ ብምሉኡ ክስቀል፣ ምስ ናይ ፍትወቱ ክስቀል ይግብኦ ኣሕዋተይ። ክሩሲፋይ ክኸውን ይግብኦ። ኣነ ክስቀል ይግብኣኒ፣ ሕጂ ግና ኣባይ ክነብር ዝግብኦ ክርስቶስ እዩ ኣሕዋተይ። ብመንፈስ እየ ክምራሕ ዝግብኣኒ። ስለዚ እምበኣር እስኪ ሎማዓንቲ ናተይ ኣነ ዘበለ ኩሉ ካባይ ይውፃእ፣ ኦ ጎይታ ንዓ ኣብ ህይወተይ ንበር በልዎ እስኪ ኣሕዋተይ። ሓንቲ ቃል ጸሊና ክንከይድ ኢና። እሱ ክነብር ምስ ጀምር ኣባና ፍቕሪ፣ ሓጎስ፣ ዕርቂ፣ ለውሃት፣ ሕያውነት፣ ህድኣት ክፈሪ፣ እምነት ክፈሪ ክጅምር እዩ ኣሕዋተይ። ልዕሊ ሕጊ ከንብረና እዩ እሱ። ሕጊ ኣይምልከተናን እዩ፣ ምኽንያቱ ልዕሊ ሕጊ ከንብር ዝኽእል መንፈስ ቅዱስ ኣባና ስለ ዝመጽእ። ስለዚ ብዛ ሓንቲ ነገር ጸሊና ክንከይድ። ሃሌሉያ። ነኽብረካ ኣለና ጎይታ፣ ነዕብየካ ኣለና ጎይታ። እግዚኣብሔር ስለዚ ምሸት ነዕብየካ ኣለና። ኣብ ማእኸልና ስለ ዘለኻ ተመስገን ጎይታ። እንሆ ጸላእትና ካብ ርሑቕ ካብ ቀረባ እንተተዋግኡና እኳ እግዚኣብሔር፣ እቶም ንዓኻ ዝጸልኡ እግዚኣብሔር ብፍጹም ጽልኢ ንጸልኦም ኣለና። እቶም ንመንግስትኻ ዝቃወሙ ብፍጹም ተቃውሞ ንቃወሞም ኣለና። ብጎይታ ብየሱስ ክርስቶስ ስም እግዚኣብሔር ካብቲ ዘለካ ስልጣን ተላዕለ፣ ካብቲ ዝሃብካና ስልጣን ተላዕለ እግዚኣብሔር፣ ካብቲ ኣብ መስቀል ዝገበርካዮ ዓወት ተላዕለ፣ ሎሚ ምሸት ንኹሎም ሕልቅነታትን ስልጣናትን ንቃወሞም ኣለና። ብጎይታ ብየሱስ ክርስቶስ ስም ካብ ሲኦል ዝለኣኽ ሓሳብ ብምሉኡ፣ ካብ ሲኦል ዝለኣኽ ትምህርቲ እግዚኣብሔር ንቤትካ ንኸገላብጡ እግዚኣብሔር፣ ንማሕበር ኣምላኽ ንኸገላብጡ እግዚኣብሔር፣ ንህዝቢ ኣምላኽ ከናውፁ ዝለኣኽ ትምህርቲ ኩሉ ካብ ሓሳብ ኣምላኽ ዘውፅእ ብምሉኡ ዓይነት እግዚኣብሔር ኣጋንንታዊ ኣተሓሳስባ ብምሉኡ ብጎይታ ብየሱስ ክርስቶስ ስም ንነቕሎ ኣለና። ብየሱስ ስም ይነቐል። ሎሚ ምሸት ግና ንሕና እግዚኣብሔር ከምቲ ቃልካ ንስጋና ዘበለ ኩሉ፣ ንፍትወት ስጋ ዘበለ ኩሉ ምስ ናይ ፍትወቱ እግዚኣብሔር ኣብ መስቀል ንሰቕሎ ኣለና። ረፊት ንብሎ ኣለና። ንነጽጎ ኣለና። ድሌቱ ዘበለ ንነጽጎ ኣለና። ነገር ግን እቲ ብመልክዕ ኣምላኽ እተፈጥረ ሓድሽ ሰብ ንለብስ ኣለና። ንዓኻ ንክርስቶስ ንለብሰካ ኣለና። ንመንፈስ ቅዱስ ርእስና ንማረኽ ኣለና። ድሕሪ ደጊም ንስኻ ኣባና ንበር። ኣቦ ስለ ሓድሕድና ተመስገን፣ ስለ መንፈስካ ተመስገን፣ ስለ ቃልካ ተመስገን። በቲ ተፍቅሮ ወድኻ ብስም የሱስ ኣሜን። ጎይታ ክብሪ ሃቦ፣ ጎይታ ይባረኽ። ክብሪ ንኣምላኽ ይኹን።